ሰላም ጥዕና ይሃበልና ዝኸበርኩም ተኸታተልትና፣ ነዚ ሰዓት ዝበልናዮም ሓበሬታታት ሒዝናልኩም መፂና ኣለና። ፈለማ ግን ቀንዲ ቀንዲ ኣርእስታቶም። ወዲ ወረደ ካብ ጽባሕ ዓርቢ ጀሚሩ ብደብዳቤ ብዕሊ መራሒ ግዝያዊ ምምሕዳር ከም ዝኸውን ዝገልጽ ሓበሬታ ወፂኡ። ውድብ ህወሓት ብብረታዊ ቃልሲ ክነውድቖ ኢና ዝብሉ ጉጅለ ኣብ ትግራይ ዕላዊ ቃልሲ ምጅማሮም ተሓቢሩ። ኢትዮጵያ ካብ ምውናን ናይ ባሕሪ በሪ ዘትርፋ ዝኾነ ይኹን ሓይሊ ከም ዘየለ ኣብይ ገሊጹ። ድሕሪ ውዕሎ ፓርላማ ኢትዮጵያ ሎሚ ኣብይ ዝተዛረቦም ዘረባታት ንስርዓት ህግደፍ ከም ዘሰንበደ ተሓቢሩ። እዚኦምን ካልኦትን ኣለውና። ሕጂ ድማ ናብ ዝርዝሮም። ወዲ ወረደ ካብ ጽባሕ ዓርቢ ጀሚሩ ብደብዳቤ ብዕሊ መራሒ ግዝያዊ ምምሕዳር ከም ዝኸውን ዝገልጽ ሓበሬታ ወፂኡ። ብዝተፈላለዩ ኣጋጣሚታት ሓደ ግዜ ፕሬዝዳንት ትግራይ ከም ዝኾን፣ ካልእ ግዜ ድማ ካሊእ ሓበሬታ ከቃልሐሉ ዝጸንሐ ጀነራል ታደሰ ወረደ ሎሚ ብዕሊ ፕሬዝዳንት ትግራይ ምዃኑ ይሕበረሉ ኣሎ። ብመሰረት እዚ ድማ ጀነራል ታደሰ ወረደ ካብ ጽባሕ ዓርቢ ጀሚሩ ደብዳቤ ከም ዝጸሓፈሉን ዕላዊ መራሒ ትግራይ ከም ዝኾንን እንዳተገለጸ ይርከብ። እዚ ሓበሬታ ድማ ብፍላይ ነቶም ደገፍቲ ውድብ ህወሓት ዝበሃሉ ኣካላት ከም ዘሐጎሰ ብስፍሓት ይቃላሕ ምህላው ንምርዳእ ተኻኢሉ። ኣብይ ኣሕመድ እውን ኣብቲ ሎሚ ዘካየዶ ዋዕላ ፓርላማ ኢትዮጵያ ብዛዕባ ግዝያዊ ምምሕዳር ትግራይ ሓደ ፍንጪ ምሃቡ ብሰፊሑ ይቃላሕ ምህላው ንምርዳእ ተኻኢሉ። ኣብይ ኣሕመድ ብዛዕባ ግዝያዊ ምምሕዳር ትግራይ ኣብ ዝገበሮ ጻንሒት ፕሬዝዳንት ጌታቸው፣ ጀነራል ጻድቃንን ጀነራል ታደሰ ወረደን ኲናት ከይለዓል ኣበርክቶ ገይሮም እዮም፣ ክምስገኑ ይግባእ ክብል ይገልጽ። ግዝያዊ መንግስቲ ትግራይ ግዚኡ ስለ ዝወደአ ናይ ሕጊ ምጥያሽ ጌርና ክሳብ ቀጻሊ መረጻ ንኽናዋሕ ምስ ኩሎም ፓርትታት ትግራይ ተዛቲና ኣብ ቀረባ እዋን ዕላዊ ክንገብሮ ኢና ምባሉ ድማ ንምርዳእ ተኻኢሉ። ኣብ ኣመራርሓ ናይ ሰባት ለውጢ ክግበር እዩ ዝበለ ኣብይ ኣሕመድ፣ እዚ ድማ ምስ ምውራድ ፕሬዝዳንት ጌታቸው ከም ዝረአ እንዳተገለጸ ይርከብ። ኣይተ ጌታቸው፣ ጀነራል ጻድቃንን ጀነራል ታደሰ ወረደን ኲናት ከይለዓል ኣበርክቶ ገይሮም እዮም፣ ክምስገኑ ይግባእ ዝብል ምስጋና ምቕራቡ ድማ ንብዙሓት ኣገሪሙ ኣሎ። ሕዚ እውን ናብ ኲናት ንምእታው ብፍላይ ፌደራል መንግስቲ ተዳኺሙ እዩ ዝብል ስልሒት ዘለዎም ሰባት ካብ ዝተሰሓተ ስልሒቶም ንኽወፁ ይመክር ክብል ዝተለመደ ናይ ምፍርራሕ ቃላቱ ተዛሪቡ ኣሎ። ምስ ህወሓትን ካልኦትን ኣፈጻጽማ ፕሪቶርያ ንግምግሞ ኣለና፣ ሕጊ ኣመሓይሽና፣ ዝግምገም ገምጊምና፣ ዝምጎስ መጒስና፣ ግዝያዊ ምምሕዳር ክሳዕ ዝቕጽል መረጻ ክቕጽል እዩ ድማ ኢሉ። ኣብ መሪሕነት ዘለዉ ሰባት ክቀያየሩ ይኽእሉ እዮም ብምባል ድማ ሓሳቡ የረድእ። DDR ኣይፈጸምናን ይቐሬና እዩ ዝበለ ኣብይ፣ ኣብቲ ብሽም ሰራዊት ኮፍ ዝበለ መንእሰይ በጀት ዘባኽን ስለ ዘሎ DDR ተፈጻምነት ረኺቡ ነቲ ሰራዊት ከም ዝብትኖ ድማ ሓቢሩ ኣሎ። ብዛዕባ ተፈናቐልቲ እውን ተፈናቐልቲ ኣብ ምምላስ ኣብ ጸለምትን ራያን ጽቡቕ ስራሕ ተሰሪሑ ብምባል ኣብ ወልቃይት ከም ዝሓሰብናዮ ኣይከደን ክብል ሓቢሩ እዩ። ነገር ግን ዋላ ጽባሕ ተፈናቐልቲ ንምምላስ ብኣና ወገን ጸገም የብልናን ዝብሉ ሓሳባት ሎሚ ኣብ ዝተሳለጠ ኣኼባ ኣብይ ኣሕመድ ኣብ ጉዳይ ትግራይ ንዝተለዓሉ ሕቶታት ምላሽ ሂቡ እዩ። ብኻልእ ዜና ድማ ውድብ ህወሓት ብብረታዊ ቃልሲ ጥራሕ እዩ ካብ ስልጣኑ ክእለ ዝኽእል ብምባል ቃልሲ ከም ዝጀመሩ ተጋዳላይ ሸዊት ቢተው ኣብ ፌስቡክ ገጹ ገሊጹ። ተጋዳላይ ሸዊት ቢተው ዝጸሓፎ መልእኽቲ፣ መፈናፈኒ ስኢንካ ናጻነትካ ክትንፈግን ናይ ምንባር መሰልካ ክትንጸግን እንከለኻ ብኹሉ መዳይ ኢኻ ትቃለስ ብምባል ናብ ቅድሚ ሰነ 21 2013 ዝነበርናየን ተመሊስና ብረትና ኣልዒልና ኣለና ክብል ሓቢሩ። ወዲ ነባር ተጋዳላይ ቢተው ዝኾነ ሸዊት ቢተው ኣብዚ ሕጂ ሰዓት ኣንጻር ህወሓት ብረታዊ ቃልሲ ከም ዝገብር ኣዝዩ ሓደገኛ ዝኾነ ዘረባ ገይሩ ኣሎ። እዚ ሓበሬታ ድማ ተጋሩ ነንባዕሎም ናብ ተኹስን ምቅታልን ዘምርሐሎም እዩ ዝተባህለ ኮይኑ፣ ትማሊ ምስ TDF ኮይኑ ናይ ሓድነትን ነጻነትን ዝተቓለሰ ሰብ ሎሚ ዝረኸባ ውሱን ሰላም እውን ከይጥቀም ናብ ብረታዊ ቃልሲ ከም ዘምርሐ ምሕባር ስዒቡ ኣዝዩ ሓደገኛ ዘረባ ምዃኑ ይግለጽ ኣሎ። ስለዚ ድማ ብርክት ዝበሉ ምሁራት ተጋሩ ኣብ ከምዚ ዓይነት ምንቅስቓስ ዝርከቡ ተጋደልቲ ብዓበይቲ ዓዲ ተመኺሮም ምእንተ ሰላም ትግራይ ክዝምሩን ሰላማዊ ቃልሲ ከዘውትሩን ክገብሩ ከም ዝግባእ ጻውዒት ኣቕሪቦም ኣለዉ። ኢትዮጵያ ካብ ምውናን ናይ ባሕሪ በሪ ዘትርፋ ዝኾነ ይኹን ሓይሊ ከም ዘየለ ኣብይ ገሊጹ። ብዛዕባ ተጠቃምነት ኣባይን ቀይሕ ባሕርን ሎሚ እውን ብድፍረት ከም ዝካትዑን ከም ዝዛረቡን ዝገልጽ ኣብይ፣ ኢትዮጵያ ቀይሕ ባሕሪ ካብ ምሓዝ ዝዓግታ ኣካል የለን ክብል ሓሳቡ ሂቡሎም። ብመሰረት እዚ ድማ ናይ ኢትዮጵያ ናይ ቀረባ ሰባት ዝኾኑ ኣካላት ኣብ ጉዳይ እቲ ናይ ኣብይ ዘረባ ፈጣን መልስታት ይህቡ ኣለዉ። ብፍላይ ንጀነራል ጻድቃን፣ ንጌታቸውን ንወዲ ወረደን ኣብ ፓርላማ ቀሪቡ ዘመስገነ ኣብይ ኣሕመድ፣ ኤርትራ ንምውራር ንዕኦም ሒዙ ከም ዝኸውን ይገልጹ ኣለዉ። ስለዚ ድማ ሎሚ እውን ኢትዮጵያ ዓሰብ ንምርካብ ንዓና ክትወርር ትዳሎ ኣላ ዝብል ስግኣትን ፕሮፓጋንዳን ብኤርትራውያን ኣበርቲዖም ቀጺሎምሉ ኣለዉ። ብፍላይ ምስ ጀነራላት ትግራይ ዝተተሓሓዘ ኣሎ ኢሎም ዝካትዕሉ ኲናት ጻድቃንን ጌታቸውን፣ እቲ ሓደ ብፖለቲካ ንህዝቢ ትግራይ ኣታሊሉ፣ እቲ ካልእ ድማ ብወተሃደራዊ ኣማኻርነት ንኤርትራ ምስ ኣብይ ኮይኖም ክወቕዑ እዮም ዝብል ፕሮፓጋንዳ ይገብሩ ኣለዉ። ድሕሪ ውዕሎ ፓርላማ ኢትዮጵያ ድማ ነዚ ሓበሬታ ብሰፊሑ ሎሚ ከቃልሑ ጀሚሮም ኣለዉ። ብፍላይ ጀነራል ጻድቃን ምስ ኣብይ ኣለዎ ዝብልዎ ርክብን ንኤርትራ ክወርር እዩ ዝብልዎ ሓበሬታን ድማ ካብቲ ዝሓለፈ ጀነራል ጻድቃን ምስ ቢቢሲ ዝነበሮ ጻንሒትን ናይ ሎሚ ውዕሎ ፓርላማ ኢትዮጵያን ኣተሓሒዞም ሰፊሕ ምድላው ኲናት ካብ መንግስቲ ኤርትራ ከም ዘድሊ እቶም ናይ ኢሳያስ ናይ ቀረባ ሰባት ይገልጹ ኣለዉ። ከም ዝፍለጥ ኣብ መንጎ ኤርትራን ኢትዮጵያን ዝውላዕ ሓድሽ ኲናት ኣብ ጸጥታ ቀይሕ ባሕርን ዞባ ቀርኒ ኣፍሪካን ከቢድ ሳዕቤናት ከም ዝህልዎ ጀነራል ጻድቃን ገብረትንሳኤ ምግላጾም ይዝከር እዩ። ምክትል ግዝያዊ ምምሕዳር ትግራይ ዝኾኑ ሌተና ጀነራል ጻድቃን ኣብ ኣፍሪካ ሪፖርተር ዘውጽእዎ ጽሑፍ፣ ትግራይ ዳግማይ ናብ ዓውደ ውግእ ከይትምለስ ዘለዎም ስግኣት ዝገለጹ ኮይኖም፣ ኣብ ዝኾነ እዋን ኣብ መንጎ ኢትዮጵያን ኤርትራን ኲናት ክውላዕ ይኽእል እዩ ክብሉ ኣኣንፊቶም ምንባሮም ይፍለጥ። እቲ ኣብ እዋን ኲናት ትግራይ ኣብ ጎኒ ፌደራል መንግስቲ ብምዃን ግፍዒ ፈጺሙ ዝበልዎ መንግስቲ ኤርትራ፣ ነቲ ኣብ ውሽጢ ህወሓት ተፈጢሩ ዘሎ ፖለቲካዊ ምግምማዕ ይጥቀመሉ ከም ዘሎን ዝተሓባበርዎ ፖለቲካውን ወተሃደራዊ መራሕቲ ትግራይ ከም ዘለውን ድማ ጀነራል ጻድቃን ነቒፎም እዮም። ብተወሳኺ እውን ጀነራል ጻድቃን ኣብ መንጎ ኤርትራን ኢትዮጵያን ዝውላዕ ሓድሽ ኲናት ካርታ ሃገራት ዝቕይር እዩ ክብል ገሊጾሞ ምንባሮም ይዝከር እዩ። ብወገን ኤርትራ ድማ ኢትዮጵያ ዝካየድ ዘሎ ንኲናት ዝቕስቅስ መግለጽታት ኣብ ህዝብታት ኤርትራን ኢትዮጵያን ሻቕሎት ፈጢሩ ከም ዘሎ ገሊጻ እያ። ኢትዮጵያ ኣፍደገ ባሕሪ ንምውናን ብዝብል እተካይዶ ዘላ ጽዑቕ ፖለቲካዊ ዘመተን ወተሃደራዊ ምንቅስቓስን ኣብ ዞባ ቀርኒ ኣፍሪካ ከቢድ ናይ ኲናት ስግኣት ከንጸላሉ ገይራ ትርከብ ክትብል እታ ሃገር ገሊጻ እያ። ኣብ ዝሓለፈ ዓመት ናብ ሶማልያ፣ ኣብዚ ሕዚ እዋን ድማ ናብ ኤርትራ ዝቐንዐ ዝመስል ብኢትዮጵያ ዝካየድ ዘሎ ዘመተን ወተሃደራዊ ምንቅስቓስን መንግስቲ ኢትዮጵያ ኣብ ዘቤታዊ ጉዳያት ገጢምዎ ንዘሎ ብድሆታት ናብ ደገ ንምጥምዛዝ ዝግበር ዘሎ ስልቲ ምዃኑ እውን ይትንተን እዩ። እንተኾነ፣ እዚ ብወገን ኢትዮጵያ ወነንቲ ኣፍደገ ባሕሪ ክንከውን ኢና እናተባህለ ዕለታዊ ዝዝርጋሕ ዘሎ መግለጽታት ዘመተን ነዚ ድሮ ኣብ ተኣፋፊ ኩነታት ዝርከብ ዞባ ብዝበኣሰ ክሕምሶ ከም ዝኽእል ርዱእ እዩ። ኣብ ክልላት ትግራይ፣ ኣምሓራ፣ ኦሮምያን ቤንሻንጉል ጉሙዝን ካልእ ክፋል እታ ሃገርን ዝተወልዐ ኲናት ገሊኡ ሙሉእ ብሙሉእ ከይዓረፈን ገሊኡ ድማ ይቕጽል እናሃለወን፣ ኢትዮጵያ ወነንቲ ኣፍደገ ባሕሪ ክንከውን ኢና ብምባል እተካይዶ ዘላ ዘመተ ሓደገኛ ሳዕቤን ከም ዝህልዎ ብዝተፈላለዩ ወገናት ኣብ ማሕበራዊ ሚድያ ዝወሃብ ዘሎ ትንተናታት እውን የረድእ። ኣብ ኤርትራ ብወግዒ ዝተኣወጀ ናይ ክተት ጻውዒት እኳ እንተዘየለ፣ ኣቐዲሞም ዝጸንሑ ከም ምኽልካል መውጽኢ ቪዛ፣ ዋላ እውን ንዝተመርዓዋን ንዝወለዳን ደቂ ኣንስትዮን ዝኣመሰሉ መምርሕታት ንብዙሓት ኲናት ምስ ኢትዮጵያ ኣይተርፍን እዩ ዝብል ሻቕሎት ኣሕዲሩሎም ከም ዘሎ ድማ ዜጋታት እታ ሃገር ይገልጹ። ብወገን ኢትዮጵያ እውን እንተኾነ ብወግዒ ዝተኣወጀ ነገር እኳ እንተዘየለ፣ ወነንቲ ባሕሪ ክንከውን ኢና እናተባህለ ዝካየድ ዘሎ ዘመተን ወተሃደራዊ ምንቅስቓስን ግና ከም ምትኹታኽ ኲናት እዩ ዝረአ ዘሎ። ነዚ ዝሓለፈ ልዕሊ 20 ዓመታት ወግዓዊ ምጥያስ ሰራዊት ዘካየደትን ናብ ሃገራዊ ኣገልግሎት ዝጽንበር እምበር ብወግዒ ዝፋኖ ኣብ ዘይብላን ኤርትራ፣ ሰራዊት ካብ ናብ ንምንቅስቓስ ልሙድ ተርእዮ እኳ እንተኾነ፣ ኣብዚ እዋን እዚ ናብ ሰሜናዊ ቀይሕ ባሕሪ ብፍላይ ከባቢ ዓሰብ ዝወርዳ ዘለዋ ኣሃዱታት ምስዚ ምስ ኢትዮጵያ ዝፍራሕ ዘሎ ኲናት ዘተሓሕዝዎ እውን ብዙሓት እዮም። ብ8 መጋቢት ኣብ ኣስመራ ኣብ ኤክስፖ ብምኽንያት መዓልቲ ደቂ ኣንስትዮ ዝተኻየደ ካብ ኩለን ንኡሳን ዞባታት ኣስመራ ሚኒስትርታትን ካልእን ኣብያተ ጽሕፈትን ዝተወከሉ ዕዱማት ዝተሳተፍዎ ኣኼባ እውን መንፈሱ ኢትዮጵያ ብወገን ዓሰብ ክትወረና ኢላ ናብ ዝብል ዛዝዩ ምንባሩ እዩ ተሓቢሩ። መንግስታት ኤርትራን ኢትዮጵያን ኣብ 2018 ንህወሓት ንምጥቃዕ ዝኸተምዎ ስልታዊ ስምምዕ ሰላም እናዛሕተለ ካብ ዝመጽእ ካልኣይ ዓመቱ ኣሕሊፉ እኳ እንተሎ፣ ዝምድንኦም ከም ዝበተኹ ክልቲኦም መንግስታት ብወግዒ ኣይሓበሩን። ክልቲኦም መንግስታት ብዝውንንዎ ሚድያታት ከም ጉጥያ ዝኣመሰለ መግለጽታት ከውጽኡ እንከለዉ፣ ብደገፍቶም ኣብ ዝመሓደራ ዩቲዩባትን ካልእ ማሕበራዊ ሚድያታትን ግና ንኹናት ኣብ ጽሕትር ጸርፍን ካልእ ዘመታታትን እዮም ተጸሚዶም ዝርከቡ። ዝኸበርኩም ተኸታተልትና፣ ነዚ ሰዓት ዝበልናዮም ሓበሬታታት ነዚኦም ይመስሉ ነይሮም። ንምክትታልኩም ካብ ልቢ ነመስግን።